ሰላም ሰላም ናይ ዩቱብ ተኸታተልቲ ከመይ ኢኹም? ንሕነቱ ናቻናለይ ሓደሽቲ ኮይንኩም ሸር ላይክ ሰብስክራይብ ብምግባር ቤተሰብ ሆኑ። ቤተሰብ ዝኾንኩም ደሞ ከምቲ ልሙድ ምትባዕኹም ኣይፈለየኒ ኣብ ኮመንት ቦታ ማለት እዩ። እና ናይ ሎማዓንቲ ሒዘልኩም ዝመፃኹ ኣነ ሓፍትኩም ደሞ ፍቕሪ ይዓቢ ዝብል ማለት እዩ። ፍቕሪ ይዓቢ ሓደ እዋን ሓንቲ ሰበይቲ ኣብታ ትነብረላ ቁሸት ሰለስተ ኣረጋጉቲ ኣጋይሽ ሰብኡት ኣብ ኣፍደገ ቤት ከፍ ኢሎም ከለዉ ረኣየቶ። ምስ ኣስተውዐለት ድማ ንነዊሕ ኣብ ከፍ ከምዝበሉ ፈለጠት። ከም ዘይሓቶም ኢላኸ ብምባል ናብኦም ቀሪባ ክትሓቶም ወሰነት። እታ ሰበይቲ ናብ ደገ ወፂኣ ሰለስተ ብምስናይ ኣይፈልጠኩምን ግን ነዊሕ ከፍ ከምዝበልኹም ኣስተውዒለ ኣለኹ። ኣጋይሽ ኢኹም ትመስሉ ነዛ ዓዲ ጠሚኩም ከይህልው ደሞ ንዑ ውሽጢ ኣትዩኹም እኽሊ ማይ ልኸፉ በለቶም። ሓደ ካብቶም ከምዚ ኢሉ ሓተታ ሰብኣይ ገዛ ኣብ ገዛ ድዩ ዘሎ? ንሳ ከዓ ኣይፋሎን ኢላ መለሰት። እቶም ሰለስተ ከዓ ሽዑ ክነኣቱ ኣይንኽእልን ኢና በሉ። እታ ሰበይቲ ናብ ውሽጢ ኣተወት። ኣብቲ ሰብኣያ ዝመፀሉ ምሸት ብዛዕባ እቶም ኣብ ደገ ከፍ ኢሎም ዝነበሩ ሰባት ብዛዕባ እታ ዝኾነት ነገር ነገረቶም። በዓል ቤታ ድማ ንሰበይቱ ከይዱ ነቶም ሰብኡት መፂኦም ምግቢ ክበልዑ ይፅውዖም ከምዘሎ ክትነግሮም ነገረት። ሰደዳ ውፂኣ ከዓ ነገረቶም ሰብኣያ ኣብ ገዛ እዩ ዘሎ ንኹላትኩም ይዕድመኩም ኣሎ በጃኹም ናብ ውሽጢ ኣትዩም እሞ ምሳና ብልዑ በለቶም። ንሳቶም ከዓ ከምዚ ክብሉ መለሱላ ብሓባር ኮይንና ናብ ቤት ኣይንኣቱን ኢና። እታ ሰበይቲ ድማ ስለምንታይ ከምኡ ከም ዝመረፁ ምስ ሓተተቶም ሓደ ካብቶም ኣረጎት ከም ዝገለፀላ ናብ ሓደ ካብ ኣዕርኽቱ እናመልከተ ከዓ ከምዚ በላ ስሙ ሃብቲ እዩ ምሳኺ እንተኸይደ ቤትኹም ወትሩ ብሃብቲ ክትመልእ እያ እዩ። ናብ ካሊእ ኣረጊት ሰብኣይ እናመልከተ ከዓ ከምዚ በላ ንሱ ዕዉት እዩ ንሱ ምሳኺም እንተኸይዱ ኣብ ዝጀመርኩሞ ዝኾነ ይኹን ፃዕሪ ወትሩ ዕዉት ክትከውን ኢኹም በላ። ድሕሪኡ ፍቕሪ ምዃኑ ኣፍለጠ ምሳኺ እንተከይደ ቤትኺ ኩሉ ሳዕ ብፍቕሪ ክትመልእ እያ ብምባል ከይዳ ምስ በዓል ቤታ ተመያይጣ መሪፃ ክኣቱ ሓበረት። ሰብኣያ ብዛዕባ እዚ ምስ ሰምዐ ኣዝዩ ተሓጎሰ እሞ ከምዚ በላ ሃፍቲ ንዕድም በላ። መፂኡ ንቤትና ብሃብቲ ይመልእ እዩ በላ። ሰበይቲ ምስዚ ሓሰበት እዚ ስለ ዘይተስማዕመዐት ስለምንታይ ኢና ኣሳልጦ ዘይንዕድም በለት። ነዚ ኩሉ ብስቕታ ክትዕዘብ ዝፀንሐት ሰበይቲ ወዶም ናብ ስድራኣ ቅርብ ብምባል ፍቕሪ ናብ ቤትና እንተዓዲምናዮ ዶ ኣይምሕሸን በለት። እሽዑ ቤትና ንዘለኣለም ብፍቕሪ ክትመልእ እያ ክትብል ሓሳባ ኣካፈለት። እቶም ሰብኣይን ሰበይትን በዚ ንስማዕማዕ። ሰብኣይ ንሰበይቲ ናይ ሎሚ ጋሽኡ ፍቕሪ ምዃኑ ሓበራ። ንፍቕሪ ክትመፅእ ንገዳም ሰደዳ ንፍቕሪ ክትፅውዖ ማለት እዩ። እታ ሰበይቲ ከም ብሓዱሽ መፂኣ ናብቶም ኣረጋጉቲ ብምቕራብ ኣየናይ ካባኻቱም እዩ ፍቕሪ በጃኹም መፂኻ ጋሻና ኩን በለት። ፍቕሪ ተንስኡ ናብ ቤታ ክከይድ ጀመረ። ንሽዑ ንሽዑ እቶም ዝተረፉ ክልተ ዓወታትን ኣሳሊጠን እውን ተሲኦም ኣስዕቡን ደድሕሪኡ ፍቕሪ ክኣትዩ ጀመሩ። ሃብቲ ከም ደስታኻ ንዋይን ንበራን እዛ ዓለምን ክዕድገካ ይኽእል ይኸውን እዩ። ሃፍትኻ ግን ምስ ደቂ ሰባት ፍቕሪ ክሃንፀልካ ግን ኣይኽእልን እዩ።
ሃብቲ ንግዚኡ ልዕሊ ምንም ሰብ ከብልጽ ከገልሕን ከም ትርኢ ክገብረካ ይኽእል ይኸውን እዩ። ፍቕሪ እንተዘይብልካ ግን ልዕሊ ምንም ሰብ ኣብ ክብርን ተዘክሮን ገይሩ ህላውነትካ ኣረጋጊጹ ኣይኽእልን እዩ። ሽሕ ግዜ ኣብ ዓለም ቃልሲ ዕዉትን ኣሳልጦን ዝመልኦ እንትኸውን ትኽእል ኢኻ። ባዶ ፍቕሪ ሒዝካ ግን ወትሩ ዘይርግኡን ረብሻን መንፈስ ኣባኻ ክትፍልሞ ኣይክእልን። ፍቕሪ ካብ ኩሉ ትዓቢ እያ። ፍቕሪ ንዘይብልካ ብስስዐ ክትወንን ትገብር። ዘይኾነስ ብዘለካ ክተመስግን ከምዘለካ እትገብር ምስጢር ሕጉስ ህላወ እያ። ፍቕሪ ብሽርሕን ክፍእን ግብርን ተኸባቢርካ ንግዚኡ ይሕግዝ ንዘለኣለም ሓዘን ትዕድግ ዘይኾነትስ ብእምነት ተስፋ ተሰሪቱ ንዝሓለፈ ከምዝናትካ ይኣምን ንጽባሕ ብተስፋ ተሰሊካ ምስጢር ዕግበት እያ። ፍቕሪ ወትሩ ካባኻ ኣይስረሕቕን ምስ ትደልዮ መጀመርታ ነቲ ፈጣሪኻ ዝፈልጦ ንስኻ ትውንን ባዕልኻ ትምሕደር ናብስኻ ብግቡእ ምፍቃር ምስ ትጅምር እዩ። ድሕሪኡ ዘሎ ኩሉ ከም ነብስኻ እዩ። ንዓኻ ከምቲ ንነብስኻ እትሪኦ ፍቕሪ ናብ ኣካላትካ ብኸመይ ተመሓላልፎ ኣይጠፍኣካን እዩ። ፍቕሪ ምሳኻ ምስ ትህሉ ብዘለካ ዕጉብን ክንኩንን ወትሩ ድማ ዕዉት ኢኻ ደሞ ፍቕሪ ትዓቢ እና ብሓቂ እዩ። ካብ ፍቕሪ ገንዘብ ቅርሺ ፍቕሪ ትዓቢ ማለት እሲ ፍቕሪ እንድሕር ኣሎ ኣብ ገዛና ኣብ ስድራና ውሽጢ ማለት እዩ ኩለ ኣሎ ብዝኸመይ ክፍቲ ፍቕሪ ዶ ይዓቢ ፍቕሪ ዶ ገንዘብ እንታይ ትመርጽ ወልዋል እዛ ሓፍትና ሰበይቲ እሳ ደሞ ገንዘብ መሪጽ ሰኣያ ገንዘብ መሪጻ እሳለ ሓደ መሪጻ ሰይትወደም ድማ ፍቕሪ መሪጻ ፍቕሪ እንተመፂኡሲ ኣብ ሂወትናስ እዛ ስድራስ ፍቕሪ ክምስረተላ እዩ እና ደሞ ንሕናለ ቅርሺ ካሊእ ነገር ኣይንቐድም ፍቕሪ ተልዩ እዩ ኩሉ ነገር ኣሎ ፍቕሪ ማለተይሲ ዋላ ምስ ኣዲ ዓረብ ተፋቒርና ኣመለን ክኢልና ስለንነብር ኢና እሳቶም ቅርሺ ሰሪሕና ዝሃብናቶ ማለተይ ገንጨርጨር ኢልና ተባኢስና ዕጎርጊርና ኣይንሰርሒ እንተይልናስ ቅርሺ ኣይሂባና ይሳተና እና ኩሉ ነገር ብፍቕሪ ብትዕግስቲ ተሰዒርናዮ እግዚኣብሔር ኣምላኽ ከዓኒ ኣብ ሂወትና ኣብ ስራሕና ኣብ ኩሉ ነገር ኣሳልጦ ይገብረልና ማለት እዩ። ደሞ ፍቕሪ ይኹን ምርጫና ኣብ ዝኾነ ይኹንስ ፍቕሪ ይኹን ምርጫና እና እግዚኣብሔር ኣምላኽ ብፍቕሪ የንብረና ኣፋቒሩ ኣይፈላልየና ምስ ኩሉ ህዝቢ እና ላብተናል ኢኸም ዝሓድሽ ዝሆንኩ ኣብ ትግራይ ብምግባር ቤተሰብ ሆኖ ብካሊእ ቪድዮ ክሳዕ ዝመጻእኩም ዝተሰናዮ ንዓኹም ሃወተይ ማሪ